كابز مصاغو نمهارو ነገር እንተዳተሊና መጻጉ ንኽድሕን 38 ዓመት ዝኣክል ተጸሚሙ ማለት እግዚአብሔር አምላክ ዝደልየና ናዕና ከሕማም ናይ ነፍሲ ደውየ ስጋ በተአምራት ደውየ ነፍስ በትምርቲ ዘድሕን ነይሩ እንሆ እቲ ዘሕወየኒ ዓራት ካጽርካ ኪዲል አምላክና መድሓናን ኢየሱስ ክርስቶስ ካፍቲ ዝቕበሎ ዝነበረ መግረፍት ዝኸፈአ ብጽፍዒት ገይሩ ዝጸፈዖኻ ሓደ ንሱ እዩ ነይሩ ማለት እዩ እንሆ እምዚ እያች እየርካብ ይተአብስ ዳገመ በስመ አብ ወልድ ወመንፈስ ቅዱስ አሐዱ አምላክ ተፈቅድኑ ተህያው እግዚአብሔር አምላክና ዓለም ቅድም ፍጣሩ በሰለስተነቱን በሐድነቱን ዝምስገን ነው ሐድነቱ ንሰለስተነቱ ከይጠቅለሎ ሰለስተነቱ ኻ ንሐድነቱ ከይከፈሎ በሐድነትን በሰለስተነትን ቅድም ዓለም ፍጣሩ مسغانيو ناي ባህሪው አብልዕሊው ነው ድሕር መላእክት መፍጣሩኻ በመላእክት ቅዱስ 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 እግዚአብሔር ጸባዖት ፍጹም ምሉእ ሰማያተ ወምድረ ቅዱሳተ ሰባቲከ በመባል ዝምስገን እግዚአብሔር አምላክና ባና በደኹማትን በሐጣንን ባረቱ ዝኸበረን ዝተመስገነን ይኹን አዴና ቅዱሰ ቅዱሳን ድንግል ማርያም መተተ ፈጣሪ መልዕልተ ፍጡራን አቁራሪተ ማዓት ሰአሊተ ምህረት ዝኾነት በቲ ወዳ ጎይታናን አምላክናን መድኃናን ኢየሱስ ክርስቶስ ዘሃባ ክብረን ምስጋናን ይብጻሕያ ቦነት ኩሎም ቅዱሳን እግዚአብሔር አምላክ በዘሃቦም ጸጋ ክብረን ምስጋናን ይብጻሕዮም ባርከስ ከም ዝፍለጥ እዚ ዘለናዮ ሳምንት ወይ ድማ እዚ ዘለናዮ ወርሓት ናይ ጾም 40 ኮይኑ እዚ ዘለናዮ ሳምንትኻ መበል 40 ሳምንት ናይ ጾም 40 ኮይኑ ናይዚ ጾም 40 ስምካ መጻጉዕ ተባሂሉ ይፍለጥ ማለት እዩ ባርከስ ከም ፈቃድ እግዚአብሔር አምላክ ከምቲ ኣብ ቅዱስ ቤተ ክርስቲያንና ኣብ ወንጌል ዮሐንስ ምዕራፍ 5 ዝንበብ ካኡ አርእስቲ ብምልዓል ወይውን እቲ አርእስቲ ከምቲ አቀድማ ቢለ ብግዕዝ ዝጠስክዎ ናብ ትግርኛ ተርጉምና ከሪዮን ከለና እንሆ ከተሓውዶ ትደሊ ኢኻ ኣብ ትሕቲ ዝብል አርእስቲ ከም ፈቃድ እግዚአብሔር አምላክ ክንመሃሃሪና ናይ ትምርትና ዋና ዓላማ እንታዩ እግዚአብሔር አምላክ ፈቃር መኻኑ እግዚአብሔር አምላክ ርህሩህ መኻኑ እግዚአብሔር አምላክ ፈቃርን ርህሩህን ጥራይ ዘይኮነኻ እንሆ ንሕና በትንደልዮ ናይ ፈቃድ አምላክ ወይውን ንሕና በገዛእ ድሌትና ኩሉ ነገራት እንገብሮ ነገራት በገዛእ ድሌትና ክኸውን ከም ዝደለኻ ኣብዚ ምዕራፍ እዚ እንመሃሃሮ ኃይለ ቃል ማለት እዩ መጀመሪያ መጻጉዕ ማለት እንታይ ማለት እዩ እንተዳእተልና መጻጉዕ ማለት ሓደ ዝተደነሰ ወይውን በሕማም ኣብ ዓራት ዝደቀሰ ዝብል ትርጉም ኣለዎ ማለት እዩ ናብ ርስትና እንተዳእተ ተመሊስና ነዚ ኃይለ ቃል ወይ ድማ ነዚ ከተሓውዶ ትደሊ ኢኻ ዝብል ኃይለ ቃል ዝተዛረቦ መን እዩ እንተዳእተልና ጎይታናን አምላክናን መድኃናን ኢየሱስ ክርስቶስ እንሆ በአካለ ስጋ ኣብዚ ምድር እዚ ኣብ ዝመላለሰሉ ዝነበረ ግዜ ወይውን ጎይታናን አምላክናን መድኃናን ኢየሱስ ክርስቶስ ምስተጠመቀ ወይውን መበል ካላአይቲ ናይ አይሁዳውያን ወይውን ናይ አይሁዳውያን ፋሲካ ኣብ ዝብዕለሉ ዝነበረ ግዜ እዩ እዚ ቦታ እዚ ዝተዛረበሉ አበይ ቦታ እንተዳእተልና እንሆ አፍቲ ብዙሓት ሕሙማት ንምሕዋይ ተደልዮም ንማጨሮት ንኽሕጸቡ ተኣኪቦምሉ ዝነበሩ ቦታ ኮይኑ እቲ ቦታ ከዓ ቤተ ሳይዳ ተባሂሉ ይፍለጥ ማለት እዩ ቤተ ሳይዳ ማለት እንታይ ማለት እንተዳእተልና ናይ ምሕረት ቦታ ወይካ ናይ ቅሬታ ቦታ ተባሂሉ ይፍለጥ ማለት እዩ እንተዳ ኣብ ወንጌል ዮሐንስ ካብ መጀመርያ ጀሚርና እንተዳተሪና እቲ ምዕራፍ ካብ ቁጥር 1 ክጅምር እንከሎ ከምዚሉ ይጅምር ድሕርዚ ድማ በዓል አይሁድ ኮነ ኢየሱስ ናብ ኢየሩሳሌም ደየበ ይብለና ነሆ ካብ ካልኦት ጸሐፍቲ ናይ ወንጌላት ወንጌላዊ ዮሐንስ ንፋሲካ ናይ አይሁድ ጠንቂቁ ዝጻሐፈ ሊቅ ወይ ድማ ጠንቂቁ ዝጻሐፈ ሐዋርያ እዩ እንተዳተሪና መጀመርያ ክጅምር እንከሎ ኣብ ምዕራፍ 2 እንተዳተሪና እንሆ ኣብ ናይ ምንጻህ ቤተ መቅደስ ጎይታና አምላክና መድኃናን ኢየሱስ ክርስቶስ ኣብ ናይ ፋሲካ አይሁድ ንቤተ መቅደስ ከም ዘኣተወን ቤተ መቅደስ ከም ዘንጸህን ይነገርና ብድሕሪውን ኣብ ምዕራፍ 5 መበል ካላይ ግዚኡ ጎይታናን አምላክናን መድኃናን ኢየሱስ ክርስቶስ ኣብ ናይ ፋሲካ ናይ አይሁድ መበል ካላይ ግዜ ንቤተ ሳይዳ ከም ዝኸደ ይነግረና ማለት እዩ بدحريو خاب قصر خلتن ترى تقتلنا أبدأ يورساليم أبتقى دقة أواجع كا بإبرايست بيت سايدا زبهال حموشة قبل زلوك على نبرة بمبال إنه بيت سايدا زبهال على كم زنبرة اتك على تخا حموشة درجات كم زنبرة إنه
ጎይታናን አምላኽና ወይ ድማ በቲ አፍደገ አባጊዕ በታ አባጊዕ ዘአትዋሉ ቦታኻ ጎይታናን አምላኽናን መድኃኒናን ኢየሱስ ክርስቶስ ከም ዝመጸ ወይውን ናፍቲ በዕብራይስጥ ቤተሳይዳ ተባሂሉ ዝፍለጥ ወይካ ናፍቲ ናይ ምሕረት ቦታ ተባሂሉ ዝፍለጥ በትግርኛ እንተዳ ተተርጉምና ጎይታናን አምላኽናን መድኃኒናን ኢየሱስ ክርስቶስ ከም ዘአተወ ይነግረና ማለት እዩ ስለዚህ አብዚ ንሪኦ ነገር እንተዳአተልዩ እንታዩ ጎይታናን አምላኽናን መድኃኒናን ኢየሱስ ክርስቶስ እንሆ አብ ናይ ፋሲካ አይሁድ ወይ ድማ አፍቲ ናይ በዓል ጊዜ ጎይታናን አምላኽናን መድኃኒናን ኢየሱስ ክርስቶስ ተረኽበሉ ቦታ አምንታይ ነይሩ ማለት እዩ አብቶም ማጨሎት ዝሕጸቡ ዝነበሩ ሰባት ተረኺቡ ክርከብ ንሪኦ ማለት እዩ ካብዚ ንመሃሮ ነገር እንተዳአተልዩ እንታዩ እንሆ ንሕና በዓላት አብ ንገብረሉ ጊዜ እንሆ ናፍቶም ዝተጸገሙ ናፍቶም ብሕማም ዝሳቀዩ ዘለዉ ሰባት ከድና እንሆ እግዚአብሔር አምላኽ ምሕረት ይወርደልኩም ንኽንብል አርአያ ንኽኾነና ጎይታናን አምላኽናን መድኃኒናን ኢየሱስ ክርስቶስ አፍቲ በዓል ናይ አይሁድ እንሆ ናፍቶም ሓሚሞም ዝሕጸቡ ዝነበሩ ቦታ ከም ዝኸደ ንርኢ ማለት እዩ ብድሕሪኡ ካብ ቁጽሪ 3 ተዳተሪና አው 5 ገበላታት ዘለዎ ቀላይ ነበረ አውኻ አብቲ ማይ ምንዋጽ ዝጽበዩ ብዙሓት ሕሙማት ዕውራትን ሓንካሳትን ልሙሳትን ይድቅሱ ነበረ ይብለና እንሆ ቤተሳይዳ እንተዳተሪና 5 ደረጃታት ዘለዎ ቦታ እዩ እንሆ ብዙሓት ተሓጸብቲ ማጨሎት ካ እንታይ ይገብሩ ነይሮም አፍቲ 5 ደረጃታት እንታይ ይገብሩ ነይሮም ማለት እዩ ደቂሶም እንሆ ሓደ መልአኽ መጽዩ ወይ ድማ ታሪኽ እንዳወረድና እንተዳተሪና ሓደ መልአኽ መጽዩ ነቲ ቀላይ የናውጾሞ እንሆ እቲ ቀላይት ምስተናወጸ እቲ ቀዲሙ ዘአተወ ሰብ ይሐው ስለዝነበረ ብዙሓት ካ ነቲ ምሕዋይት ወይ ድማ ነቲ ናይ ስጋው ድሕነት ደልዮም እንታይ ይገብሩ ነይሮም አፍቲ 5 ደረጃታት ክጽበዩ ንርኢ ማለት እዩ እንሆ ኣብዚ ደረጃታት እዚ ካብ ዝጽበዩ ዝነበሩ እምባርከስ ሓደ ን38 ዓመታት ዝኣክል አው እንሆ እቲ መልአኽ ምሰናወጦ ናፍቲ ቀላይ አትዩ ንኽሕጸብ بتسفى زب زنبرة سب ويدما حدا مسأقو تباهي أب مسحفنا تجلس نرخبه إنه بتسفى زب زنبرة سب نركب مالتي. تابزخنا حسبون كلنا تايم إن كان حدا نسالسان شو منتن عمد زأكل أب عرات دكيسو أيقونن نسالسان شو منتن ساعات زأكل كمان حدا سب أنت أب عرات دكيسو تسمع عرخندي مرزامن ترير المخانو كلنا نصحته أي بالنية مالتي. سلازي ينباركس أبز جزيزي قويتانان أملاخنان مرحنان إيسوس كرسوس نبيت سايدا أبز مسألو نسالسان شو منتن عمد زأكل إنه أفتبوتاتي بسقاي بحمام زساق زنبرة سب كم زرخبه مصحف قدسي نقرنا مالتي إنه قويتانان أملاخنان مرحنان إيسوس كرسوس كا نبوزح عمتات كم زحمة مفاليت ومسيوها كتحودو تللي إخا بمبال كحتو نري مالتي مباركس نايلو معانتي أرستنا إزي قويتانان أملاخنان مرحنان إيسوس كرسوس نتين سالسان شو منتن عمتات زأكل بتسفى مدحان زباز نبرة سب زحاتو هايلك علي هايلك عليك كتحودو تدلي إخاي بالمالتي سلازي اتمساقو زملو سملسن تراترينا إنه قويتانان أملاخنان مرحنان إيسوس كرسوس بتحتنا نتحمم مزيو إنه أنا أملاخي كدحنا كاي خلي سلازي انتاي كقبرالك تدلي أي ولون انتاي كبلينا نرئي مالتي إنه نسخة حميمو خمزة اللي يري اللو قيتان أملاخ مدحان سكرتوس لك كم تحدى حياوي حكيم كجبر زغل إنه كتحوله تدلي إخاب مبال مسي بتحتنا كحتى ونرئي مالتي أبزها بدعم زجرم إتن سالسان شو منتن عمد أب عرات تدنيسو زنبرسل نقويتان أملاخنا مدحان إيسوس كرسوس انتي كبلو أين رئينا إنه نسخاسي أبزن سالسان شو منتن عمد كم زجبركو نفسه كفسه في فهلتيو نمنتاي كتحوله تدلي خاتب لنا الله كتحول زيد اللي انت زخون نيرارا نمنتاي نابز بوتها زمتي ويون نمنتاي ابز بوتها زي ترخيبه بمبال نغويتانا املاخنا مدحنا لسكوس خغاطل ويكا كال حماق نغرات كزارو اينرينا مخنياتو بتحت الناس زحاتته نغر انت داتلي ويون بتحت الناس زارو قال انت داتلي انه انا سبيه باللين اتسبيه باللين زبل زلن تايو إنه قويتانا أملاخنا مدحنا إيسوس كرسوس زسعبوه كبابا حموش عز أخلو سبات نيرم ويوم قويتانا أملاخنا مدحنا إيسوس كرسوس أفتي نزي مساقو زحتو اللو زنبارك جزي ودي سالسان كلتان عمتها بيليو خون نيرو سلازي إنه تمال أخ مسنا وصو تسكيو من أفتق عليك أتواني خيلي مو كحوية بزبل تسفى أنتاي كبلون قويتانا أملاخنا مدحنا إيسوس كرسوس نرى مالتي إنه أنا سبيه باللين نابزي بحرزي إنه تمال أخ مسنا وصو نابز بحرز زوردن مو إنه أفت بحرتي تحسي بنخي حوي سبيه باللين بمبال نقويتانا أملاخنا مدحنا إيسوس كرسوس اتناتو زخونا شجر كنقرون نرى مالتي قويتانا أملاخنا مدحنا إيسوس كرسوس حنتي زارو قال انت رات اللي انت انه تنسيكا ارات قال عيلكا كيد زبلك علي مالتي هجي
ኣብዚ ብጣዕሚ ደስ ዝብለካ ነገራት እንተዳ ተልዩ እንታይ እዩ ወይ ምን ካብ ዝንመሃሮ ብጣዕሚ ደስ ዝብል ቃል እንተ ዘለዎ ነገር እንተዳ ተልዩ እንታይ ማለት እዩ እንሆ እቲ መጻጉዕ ዝጽበያ ዝነበረ ማየ ጸሎት እሱ ዝሓስቦ ዝነበረ እንሆ ኣነ ኣብዛ ቤተ ሳይዳ ትበሃል ማየ ጸሎት እቲ መልአኽ መጽኡ ምሰናወጾ ኣቴ ምስተሓጸብኩ ክድሕን የዝብል ሓሳብ ነይርዎ ነገር ግና ናይ ጎይታና ኣምላኽና መድኃኒትና ኢየሱስ ክርስቶስ ወይ ድማ ናይ እግዚአብሔር ኣምላኽ ንዑ ከድሕነሉ ዝኽእለሉ ነገራት ከዓ ካልእ ተጠቂሙ ማለት እዩ ምናልባት ኣብ መጽሓፍ ቅዱስ እንተዳ ተሪኢና ጎይታና ኣምላኽና መድኃኒት ክርስቶስ ንገሊኦም በአርምሞ ከይተዛረበ ጥራይ ብህሊና ነቶም ለምጻማት ዝነበሩ ከድሕና ወንጀለ ልቋስ ንሪኦ ንገሊኦም ተዛሪቡ ንገሊኦም ከዓ ብተግባር ከድሕን ንሪኢና ማለት እዩ ስለዚ ካብቶም ተዛሪቡ ዘድሓኖም ሓደ መን እዩ እንተዳ ተልና እዚ መጻጉዕ ማለት እዩ እንሆ ነዚ መጻጉዕ ዝዛረቦ ነገር እንተዳ ተልዩ ተንስእ ወሁር ወጹር ዓራተከ እንሆ ዓራት ካልዒልካ ኪድ ክብለና ንርኢ ማለት እዩ ኣብዝኻ ናይቲ መጻጉዕ ፍጹም እምነት ንርኢ ማለት እዩ እቲ መጻጉዕ መጀመርያ 38 ዓመት ዝኣክል ሓሚሙ ጸኒሑ ክነሱ እንሆ ተንሲእካ ዓራት ካልዒልካ ኪድ ክብሎን ከሎ ጎይታና ኣምላኽና መድኃኒትና ኢየሱስ ክርስቶስ ወላ ሓንቲ ዝዛረብ ወይ ድማ ጎይታና ኣምላኽና መድኃኒትና ኢየሱስ ክርስቶስ ከመይ ጌርካ ከምዚ ትብለኒ ኣነን 38 ዓመታት ዝኣክል ዝሓመምኩ ሰብ እየ ስለዚ ዓራተይ ከመይ ጌረ ከልዕሎ ዝኽእል ኢሉ ኣይዛረብኒ እንታይ ዝገብር ማለት እዩ እንሆ ብኡኡ ከም ዝሓወየን ዳይሬክት ነታ ዓራቱ አልዒሉ ክኸይድና ንርኢ ማለት እዩ ሕጂ ኣብዚ ናይቲ መጻጉዕ ፍጹም እምነት ንርኢ ማለት እዩ ምናልባት እዚ ዝብሎ ዘለኹ ትሕትና ናይ መጻጉዕ ኣለና ሓደ መሊስና እምነት ናይ መጻጉዕ ኣለና ብድሕሪኡ ኸ እቲ መጻጉዕ ኸ ዘመኽነዮ ምኽኒት ከዓ ነይሩ ማለት እዩ ምናልባት እኳ ንጎይታና ኣምላኽ መድኃኒትና ኢየሱስ ክርስቶስ ተዘይተዛረበ ሓደ ዘመኽነዮ ምኽኒት ግን ነይሩ እቲ ምኽኒት ከዓ እንታይ ዝብል እንሆ ክትሓውዶ ትደሊ ኢኻ ኢሉ ኣብ ዝተሓተተሉ ግዜ እንታይ ኢሉ ኸመኽኒና ንርኢ እንሆ ኣነ ሰብ የብለይን ስለዚ ናብዚ ቦታ ዝኸውርደኒ ዝኽእል ሰብ የብለይን ብምባል ክዛረብ ንርኢ ማለት እዩ ኣብዚ ኸዓ ሓደ ናይ ምኽኒት ኣሎ ማለት እዩ ብዓቢዩ ኣምላኽ ዝኣክል ንዓ ክትሓውዶ ትደሊ ኢኻ ኢሉ እንዳሓተቶ ዘመኽነዮ ምኽንያት ነይሩ እዚ ናብ ህይወትና እንተዳ ተመሊስናዮ ወይ እውን ናብ ክርስትና ህይወት እንተዳ ተመሊስናዮ ንሕና ልክዕ ሓደ 38 ዓመት ዝኣክል እንሆ ክትሓውዶ ትደሊ ኢኻ ኢሉ ኣብ ዝሕተተሉ ግዜ ዝምልሶ መልሲ እስከ ንሕሰብ ንኣብነት ሓደ ሰብ ንበል ኣብዚ ኣብ ክርስትና ብዙሓት ሰባት ንነዊሕ ዓመታት ብሓጢያት ንነብር ዓይነት ሰባት ኣለና ወይ እውን ብዙሕ ግዜ ጾም ኣርባዓ ከም ንፈልጦ ዓመት ዝመላለስ እዩ ቅድስት ቤተ ክርስቲያንና ኸዓ ዓመት እዚ ታሪኽ እዚ ቀጻሊ ትገልጸልና ማለት ዓመት እንዳገለጸትና ብሓፈሻ ሓደ ታሪኽ እንዳተደጋገመ ክኸይድ እንከሎ ንምንታይ ዝደጋገም እንተዳእትየልና ምኽንያቱ ቅድስት ቤተ ክርስቲያን ካብቲ ታሪኽት ንመሃሮ ነገር ስለ ዘላ ዓመት ትደግሞ ማለት እዩ ስለዝኾነ ኸዓ ብዙሓት ሰባት እዚ ናይ መጻጉዕ ምድሓን ብዙሕ ግዜ ይድገመልና ነገር ግና ካብቲ ናይ መጻጉዕ ምድሓን ንሕና ሓንቲ መዓልቲ ወይ እውን ክንደይ ስቴፕ ኢና ንቤተ ክርስቲያን መጺና እንሆ ናብ ናይ ንስሓ ኣቦና መጺና እንሆ ህይወትና ንምሕዳስ እንሓስብ እዚ መጻጉዕ እዚ እንሆ ንምድሓን ክብል ን38 ዓመት ዝኣክል ኣብ ዓራት ኮይኑ እንታይ ገይሩ ማለት እዩ ተጸቢዩ ንሕና ኸ ንክንደይ ዓመት ዝኣክል ኢና ንእግዚአብሔር ኣምላኽ ንኽምልሰልና ንጽበዮ ዘለና ምናልባት እንተዳ ተሪእና ኣብዚ ሕጂ ግዜ ብዙሓት ኣሕዋትና ሓድሕድና ብዝተፈላለየ ምኽንያት እንታይ ንገብር ኢና ንጋጮ ኢና ወይ እውን ኣብዚ ማስ ሜድያ ዘሎ እንተዳ ተሪእና ብዙሕ ግዜ ማለት እዩ እንታይ ንገብር ኢና ኣብ ክንዲ ንሓድሕድና ከድሕነና ዝኽእል ወይ ድማ ንዓና ንጽህና ከውህበና ዝኽእል ትሕትና ብዘለዎ ኣብ ክንዲ ንመዓዓድን ንመሃረን ኣብ ንሕድሕድና ኣብ ምውቕቓስ ኢና ነሕልፎ ማለት እዩ ስለዝኾነ ንሕና ክንደይ ዓመት ዝኣክል ሓደ ሰብ ንኽልወጥ ክንደይ ዓመት ዝኣክል ስለ ዝመሃርና ኢና ከምዚ ጌርና ክንወቅስ ወይ ድማ ኢድና ንዋጣውጥ ማለት እዩ እንተዳ ተሪእና ወይ ድማ ካብዚ መጻጉዕ ንመሃሮ ነገር እንተዳ ተሪእና መጻጉዕ ንኽድሕን 38 ዓመት ዝኣክል እዩ ተጸሚሙ ማለት እዩ ስለዚ ንሕና ኣብ ቅድስት ቤተ ክርስቲያን ንክንደይ ዓመት ኢና እግዚአብሔር ኣምላኽ ንኸድሕነና እግዚአብሔር ኣምላኽ ካብ ሕማም ናይ ስጋ ጥራይ ኣይኮን እግዚአብሔር ኣምላኽ ዝደልየና ንዓና ካብ ሕማም ናይ ነብሲ ምናልባት እንተዳ ኣብዚ ምዕራፍ እዚ እንተዳ ተሪእና ዝድሓነ ሰብ ሓደ እዩ ሕሙማት ግን ብዙሓት እዮም ነይሮም ጎይታና ኣምላኽና መድኃኒት ክርስቶስ ዘድሕን ሓደ ጥራይ ነቲ መጻጉዕ እንሆ ዓራት ካልዒልካ ኪድ ዝብሎ እቶም ካልኦት ግን ብነብሲ እዮም ድሒኖም ምኽንያቱ ጌታ ነቲ መጻጉዕ መጺኡ ምስ ኣድሓኖ ወይ እውን ጎይታ ነቲ መጻጉዕ መጺኡ እንሆ ተንስእ ዓራት ካልዒልካ ኪድ ምስ በሎ እቲኦም ካልኦት ዝተረፉ እንታይ እዮም ገይሮም ደውየ ስጋ بتأمرات دوية نفسها بتمرتي زاد حنيرو قويتنا أملاقنا من حين سكرتوس نتهم زتورفو جن دو كابناي نفس دوية أمي أدحين وهم مالتي لازم أسأقول جن كابناي نفسن كابناي سجان كرحنا نري مالتي سلازو هنا خا نحنا كريستيان إن بحال بفلايكا أمنت أرثوذكس إن بحال بحال الشك نحس وزجبنا ويمكن جورز زجبنا نجارات انتاي ونتراتي لنا إنه نحنا أقدس بيت كريستيان مزينا إنه لك كنتي متأقو نسالسان شو منتر عم ذاكر جنا جيت أخو ولدن كلوكو إذا متأقو أو عراتي نير
بدحري جيتا عابي ود 30 عامت كوين ود 30 كلتن عامت كساب زخون اب عرات يصبيو نيرو مالت امودات اغزيابير املاح اسو بزي حسبو اسو تحاصيبو كدحن زحسب زنبره جن جيتا بممصا بقالو طراي انه عرات قال عيل كاخيد بمبال عراتو العيلو كخيد وي دما كدحن نريو مالتي سلازي نحنا بزح غزي نبيته كريستيان اتعريلو وي ون بزح غزي نفسنا اتعريلو بز منغدي الا نحسب نخونا نجر غنا اغزيابير املاح ناي دحنت منغد بينيتن ساعاتن كم نغبرو سلازي نفلط بزتخالنا متن اوشت بيتو كينا بصومن بفلايكا ابز صوم 4 عزي بصومن وصلاتن اب قدس بيته كريستيان كنركب ناي قدس بيته كريستياننا حدا راي مالتي سلازي انت را ترينا ابزي بدحريو مالتي اسم صحاوي سنبت علته سنبت ينيرو انه نسو عراتو تسكيمو خيدن كلو ابزي فريساويان زحتو حتوها الله مالتي انه نسغاسي بيناي سلطاني خ عراتكا تسكيمكا تخيد زلخ ايلم حاتيتهم منيرم اسو زحابو مخنيت انت را تلين تايو انه اتزحوينيو عراتكا صيركا كيد يلوني انه اتزحويني عراتكا صيركا كيد يلوني سلازي اسو ابزون انه اسرائيلاوያን ቀዳማይ ነገር ማለት እዩ ቲም ፈሪሳውያን እዚ ሰብ እዚ ነ38 ዓመት ዘአክል ኣብ ዓራት ተደኒሱ ዝጸነሐ ሰብ እንሆ ሓዊ ክትሪዮን ከለኻ እግዚአብሔር እንኳን ማሐረካ ዲኻ ክትብል ዝግባአካሲ ወይስ ንምንታይ ከዓራትካ ንምንታይ ከነዚ ነገራት ዝትጥሕሳለኻ ንምንታይ ዓራትካ ኢልካ ክትሓትት ዝግባአካ ስለዚ ክገብሮ ዝግባም እንኳን እግዚአብሔር ማሐረካ እንኳን ኣብዚ ነገራት አርአያካ ይነሩ ነገር ግን አንሳቶም እንታይ ክብሉ ኢና ንርኢ ማለት እዩ انه ንምንታይ ከመዝ ትገብራለህ ስለዚህ ኩራን ህዝበ ክርስቲያን ኣብዚ ክነስዑሎ ዝግባአናኻ ብፍላይቶም አገልገልትን ባህላዊ ውሽጥ ቤተ ክርስቲያን እንርከብ ወይውን ካልኦት ክንከውን ንኽእሊና ሓደ ሰብ እግዚአብሔር አምላክ ብዝተፈላለየ መንገድ ጸውዕና ቤተ ክርስቲያን ኣብዘምጽኦ ግዜ ንሕና እንሆ ካበይ ከም ዝመጽ እንታይ ዓይነት ህይወት ከም ዝነበረሞ እቲ ህይወቱ ኻ ዝያዳ ናብ ቅዱስ ቤተ ክርስቲያን ክቀርብ ከም ዝግባኦ ክንገብር ይግባአና ዳንበር ንምንታይ ንስኻ ከም ዝጌርካ ንምንታይ ነዚ ነገራት እዚ አጉዲልካ ብምባል ልክዕ ከምቲ ፈሪሳውያን ነዚ መጻጉን 38 ዓመታት ዝአክል ተደኒሱ ዝነበረ ሓዊ መስመጸ እንሆ ንምንታይ ከም ዝጌርካ ዝበልዎ ከምኡ ክንገብር ዘይኮነ እንሆ ንሳቶም አምጺና ናብ ቅዱስ ቤተ ክርስቲያን ብዝግባእ ንቅዱስ ቤተ ክርስቲያን አላሊና ብድሕሪውን እቲ ህይወቶም ወይ ድማ እቲ ክርስቲያናዊ ህይወት አላሊና ብክርስቲያናዊ ህይወት ንኽምርሑ ክንገብር ይዝግባአና ማለት እዩ በሓፈሻ እቲ ዘሕወየካ መን ኢሎም ካሕቲቶም ነይሮም ስለዚህ ንምንታይ ዓራትካ ጸውር ኢሎሞ መጀመርያ እቲ ዘሕወየኒ ዓራትካ ጸውር ኢልኒ ኢሎም ሽዕ ብድሕሪው እቲ ዘሕወየካ መን ይምስተባለኻ ኣብዚ ዘሕዝን ነገር እቲ ዘሕወየ አይፈልጥን ነይሩ ሓደ ግዜ ኣብ ቅዱስ ቤተ ክርስቲያን كم عين السوات لنا خباي جميل كمالتي إنه እግዚአብሔር አምላክ ዝገበረልና ምሕረት إنه እግዚአብሔር አምላክ አቤቱ ንኽነብር ዝገበረልና ዘሎ ምሕረት ዘይን ዝክር ማለት ወይ ድማ አቤቱ ንኽነብር እግዚአብሔር አምላክ نعنا زجبرلنا زلوا ويون نحنا نبحثيات نخيد زجبرلنا محرت እግዚአብሔር አምላክ بملأخو عقيبون بيتو خمس متس እግዚአብሔር አምላክ إنه بحثياتنا نخين ترف إنه بكهناتن بدياقوناتن بخالات مزمران بسبقتن جيرو إنه أتانا نعني بيتو زمتانا ويون كم زمت أنا زول زين فلت بزحت سوات كألنا مالتي سلازي إذا جرزن باركس أب ونجلي وان سويون كدس بيت كرسيان أب عمر بقى نزنا أنا نمزخ خاريا إنه نسو لك خمتي مسأجو زحويه سب زي فلته نحناها إنه እግዚአብሔር أملاخ زجبرلنا زول وعلتات زين فلت سبات كينخون ويون أبيتنا نبرنا እግዚአብሔር أملاخ زجبرلنا وعلتات زين ذكرن زين فلت كينخون كنت انقق يقبعنا يا مالتي بدحري وقيتنا أملاخنا مرحنا يسوع كرسوس نزل سبزي إنه امزي ياچ يركب يتعبس داغمه بممصا نتزحو يوسب انه كابز زخف خير خبكا كلاي غزي ايتعبس بمبالي نغرو مالتي سلازي انت را تمريسنا انت را ترينا ازي مصاغو 38 عامت كحمومو زغل زغبورو حطيات نيرو اي مالتي مغنياتو غيتانا املاقنا مرحنا يسوع كريستوس اتزحمو محمام 38 زعامو محمام سغاو حمام ينيرو سلازي السخاغن غنا كابز زخف بناي نفس حمام مئتان كيتحمم كلا اي غزي كيتبس بمبال غويتانا املاخنا مدحنا يسوع كريستوس كمعدون كمخرون نري مالتي ነገር ግና እንተራተሪ ነው ወይም ሊቃውንት ከመሆሩና እንከለው አበላተ አርብ ንጎይታናን አምላክና መድኃናን ኢየሱስ ክርስቶስ ምስቶም ዝኸስዎ ኮይኑ ዝኸሰሰኻ አንሱ ይነሩ ማለት መኸከሲሱ ጥራይ ዘይኮነውን ጎይታናን አምላክና መድኃናን ኢየሱስ ክርስቶስ ካፍቲ ዝቅበሎ ዝነበረ መግረፍት ዝኸፈ ብጽፍዒት ገሩ ዝጸፈዖኻ ሓደ ንሱ ይነሩ ማለት ብኡነት ኣብዚ ጎይታናን አምላክና መድኃናን ኢየሱስ ክርስቶስ ነው እትመጻጎ መጺ ምትጸፈዖ ንምንታይከ ትጸፍዓነለኻ በመባል ጎይታናን አምላክና መድኃናን ኢየሱስ ክርስቶስ ቃል ክዛረብ ንሪኦ ማለት ምክንያቱ ጎይታናን አምላክና መድኃናን ኢየሱስ ክርስቶስ እዚ ሰብዚ ን38 ዓመታት ዝአክል አቤተ ሳይዳ ተቀሚጡ ዝነበረ ሞኻ
بعلو أحويو إنه أتن زدلدلن أتن بعلو زدلدلن أعداو مزين مستفافعو نمنتاي كتصف عني الله مبال قويتنا أملاحنا إيسوس مرحنا إيسوس كريستوس كزاربو نرئي مالتي سلازي زناب هيوتنا أنت رأت مليسنا يوخا نحنا እግዚአብሔር አምላክ በብዙህ ምህረት እግዚአብሔር አምላክ በብዙህ ጸጋ ቅዱስ ቤተክርስቲያኑ ከምነገልግል እግዚአብሔር አምላክ በብዙ ተፈላላየ መንገድታት ቅዱስ ቤተክርስቲያን መጽና ከነገልግል ይገብረና እዩ ስለዚህ ሆነኻ እነሆ ንሕና ነቲ እግዚአብሔር አምላክ ዝገበረልና ውዕለታት ረሲዕና بحاتيات انت رأت التمالاليسنا انت ينقبر لنا مالتي لك خمتي متاقو نقويتا زصفعو لك كمو نغزيابير املاح زغبر لنا وعلتات رسيعنا حما انت رأت فدينايو زخا لك خمتي متاقو نمسلو لنا مالتي كابز خمزي غزيابير املاح يسور لنا بونت بحفش تقاليلنا انت رأت رينايو بزلوم معنتي قدس بيته كرسياننا تذكرو نغرات انت رأت ليو انه غويتانا املاحنا مدحنا اسكرتوس كاف تزغبرو محرت ويدمن غويتانا املاحنا مدحنا اسكرتوس باكال سغا ابزنبرولو غزي زحويوم بزعباتهم زحويهم حمومات تذكرلو علاتن ساعاتن بونات እግዚአብሔር አምላክና ካውታ ማሄርና ናቤቱን خنመጽ ብንሰሓን خنعبي በቅዱስ ቁርባኑ ክንህነጽ ናይ እግዚአብሔር አምላክ ቅዱስ ፈቃዱ ይሆነልና ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን